سلام سلام كبرات خاتاتلتنا كمي كانيكم سلام كتكون تسفى قبر دمتي يسمع له دخون دمتي سمع أنت علي ما حد لكم تحفله شير قبر وأبو خلوهم كأمي زي فلوتو انت اليوم مسانا عبيرهم تيزي حلف سومنات نبر زيناتاتن بحج زمت أقدر سوقنا حبريتاتات سلازل لنا سلازل لايك قبر أبو خلوهم كشير قبر لهم بليز thank you 1 okay perfect thank you نحو thank you so much okay دايك أبغى لهم لايك ولا أول شيء so نايلومي مدبنا كم قدامو خوينو جن أقدس زخون حبريتات كهلونا مهنيت خبزي مثل على حدث ومن جيرس لزلخو مس فاينانس بفلاي أبناء ستوك ماركت كتصلوا زخ بزح نجارات في السامتاتي في السمالو بفلاي أبتي كتوافر لن بولسات إنفستمنت ويكا وفري إلنا استزرارنا لن كم بعد تسرد أمثلا ناي interest rate sensitive ويكا بزي ولد كتصلوا زخلات الكلات ስለዚህ ናቱ ሓሳባት ብተወሳኺ ኣብ ኢንግላንድ ኣብ ዩኬ ማለት ይጥቕመጡ እንትኾንኩም ከዓ ገዳሲ ዝኾነ ሓበሬታ ክህልወና ክእሊ ብሓፈሻ ንኩልና ብቕል ዝበለ መገዲ ሪስክ ዘይብሉ ከባቢ 5% ወይ ከዓ 5 ሚእታዊት ገንዘብ ጥራይ ክንረኽበሉ ንኽእል ሪስክ ዘይብሉ ክብል ከለኹ ኣብ ባንክ ብምቕማጥ ጥራይ ክኸውን ይኽእል እዩ ስለዚ ብዛዕባ እውን ሓበሬታ ክህበኩም እየ ማለት እዩ ስለዚ ስክሪን ሼር ክገብረልኩም እየ ከምቲ ልሙድ እቲ ዘሎ ብሓንሳብ ኮይንና ክንዘራረበሉ مالتي بمساكم بالبيا مسجد سو ببيتكوين كجمر لكم كباب 73 بزي حنيرا لومي عبز جزيه زي خمر عزنا 70 كتنشح بزي حلا سلازي صبغ غعزو ويكا صبغ من قصاصات غير على لومي كاب زين غوز مالتي بحفشه هنري اخلنا جن حتى كبابي اكولت بزلا انترينا عبز حلف صومنات او راحت بقى كابتي سوسا كسب 70 كلتن كبابيا تزاور زلا مالتي ابز حلف 5 دقيقه انترينا اوف كورس من تحت قزات خلال 10 5 دقيقه كاب 7 كلتن 700 شح قزا مساء استحاذا بعد مايكرو استراتيجي إلنا نزرر بدن زنبنا ستوكس نبعلو كباب 10% وصي خلا بري ماركت ويكا عداقا كلم مخفاتو مهنياتو عداقا نا يو اس اف كابزا زلنا جزي فرق الساعات ويكا 30 دقيقه صنيحو سلازي خفت already 10% وسيخا خنريئة على نبزي تسلا كبابي كلتا percent وسيخا نريئة على كام إيتون سنة ربعت وسيخا في الكل خلقنا of course أبزي حدا فأصومنا كبابي 3 مئتاويتها كنيسا زلا سلازي بزعبو وحف الشاوي كنزارة ربينا أبزي كلتاشان إسران 4 عدد حدا كابزي جمر بعد مايكروسوفت 10 مئتاويت جوجل 9 مئتاويت بعد متاوي فيسبوك كباب 5 مئتاويت انفيديا 7 8 مئتاويت كوسخا رئيني أننا إيفن أمازون بزح وسختنا نزاربلا أسران على المئتاويت وسخا لأزغا أن أرثوذكسي ويكا أب حد سيرفيزيا وشت 3 ورحي أبوشت حدا كوارتر نايت عامر تراي حدا ربعي كم زلوتي ببزعي زرعي كونن أب ستوك ماركت مالتي سو انتايت مهنياتات أوف كورس أب زي زغن بزحات حوات جنزبهم كاب ستوك ماركت أوتيهم أب كل زبالة مقدي عب ماني ماركت إنفست يقبلوا سلازي بهم بخمي مقدي إنفست يقبلوا نخل ويكا كنوافروا النخل نشتي حسابات كهبوكمي مالتي مهنياتو أبزي نريتها لنا زي ماني ماركت فاند زبل أب جنزب مالت أبون خون ريسك زي بلو وفري زوافر سبات كبابي ناب شدش سنة بي 10 تريليون زأكل جنزب بزي حلو أبتينا ماني ماركت زغمتو جنزب مالتي سو سنوعلو أبعل تريدين توانتو روبين هود أبتنقط كمول زلنا بروكرز بمغمات رايت جنزبنا بقل زبادة مقدي كلا 5% كنرخو بولو نقلينا مالتيو اتك عندي مغنيات كمزي زقبر زولون تاي اوف كورس ناي بيتكوين أبو مبصعو تي بيتكوين هابين زبال كلا 10 حدا معاتي تريفو الله نريو لنا بزي 10 حدا معاتن شمون 9 كلا بتراي تريفو الله مالتي سو ناي جوب ريبورت ويك أنا سراح زرخوبون ويكا توسخ الصراحة زعتون أبي إس أبي صلوا يقبلون إنتي ستوك ماركت محفشة إذن تايو تي interest rate عمت متزارين علينا تي interest rate أبي صلوا يكلوا أرزع عمت الزبل في الله كم بعد تسلا وي ب interest rate صلوا تكلا سلازي job report نبرة I think حموس دي ربع نيرو أبيو بكبابي 300
شح زأكل سراحات نبت السيستم أتيوم ويكا نبتي قط أبانيت عدي أتيوم مالتي إزي of course كابت تثبيت نلعليه كبابي كلتا مئة الشح تراي تصبيهم وزنبورس بسالس أم إيتاوي تزعبي وسيخو مالتي إذا حجي of course نتي interest rate صبغ أيكون economy بتعمل صبغ انتهالي interest rate زي قرصو لي يخوديهم interest rate من زي قرصو مكا of course بوزح سب كهسس لزخيل نتي ستوك ماركت وفرنا خاطر شيء خالي بفلا دي انترست ريت ز السيا تكالات كنت بزح ጊዜ ዝጠቀስኩዎ ማለት እዩ ስለዚ ናይ ጆብ ጌን ወይ ከዓ ስራሓት ዝረኸበላ ኣብዚ ናይ ሄልዝ ኬር ናይ ክፍለ ጥዕና ናይ መንግስቲ ስራሓት ወይ ካብቲ ናይ ኮንስትራክሽን ዝሰርሑ ትካላት እዩ ዝኸውን ዘሎ ስለዚ ሬትስ ወይ ከዓ እቲ ኢንተረስት ሬት ዝንብሎ ዘለና ንነዊሕ ግዜ ክፀንሕ እንተኽኢሉ ብጣዕሚ ክፀልዎ ይኽእል እዩ ስለዚ ብሕፅር ዝበለ ነዊሕ ናብቲ ዲቴል ከይኣተኹ 200 شح تراي تثبيت نبورو 300 شح 300 خمس بمخالو نزي انترست ريت قرط زلو تخلو بايزو وي ايترسعون برا مجمر يعني زعمت وي كلمي جانوار زنبره كندم يتاوت قرط ينقم زغبرو نير 6 غزي 7 غزي بنير سب مالتي ابز غزي زغن ايفن تن كلتا 3 زلو خمن اب ملكت حطو اتينا لو اتين كلتا 3 انترست ريت ابز 2024 زي قرصلو مجد نبعلو كهل خلي مالتي نابنت ازي حدا كابتن فدرال ريزيرف زبالو حلفتي مالتي زي كاشا كير زبال انترست ريت نقرصوس انت غبرو خوليهم غزيهم كوسدو يخوليهم ወይ ከዓ ተወሳኺ ሓበሬታ ናይ ጆብ ሪፖርት ዲ ናይ ካልእ ነገራትን ኣብ ግምት ከእትውዎ ከም ዝኾኒ ሓበሬታ ዝሕብር ዘሎ ማለት እዩ ስለዚ እዚ እንተዘይተቆልጭ ትንዋፈሩ ዘለና ባዕሉ ፅልዋ ክገብረሉ ክንፅበ ኢና ምክንያቱ ኣብዚ ንሪኦ ከም ዘለና ዕለት 1 ማርች ሕጂ ማለት እዩ ድሕሪ ዝወርሒ ዝመፅእ ዘሎ ክህብኦም ኢንተረስት ሬት ይቁረፅ ዲ ኣይቁረፅን ፀብፃብ ክህብኦም 99 ሚእታዊት ኣይቁረፅን ኣሎ 100 በልዎ ማለት እዩ 100% ኣይቁረፅን ይብለና ኣሎ بدحريو على 12 جون ቆፀራ ክህልዎም 50 ሚእታዊ ጥራይ ቁረፅ ዘሎ ተخلو ኢማጂን እዚ ብጣዕሚ ናይ ዳርጋ 100% ቁረፅ ነይሩ ኣብዚ ግዜ እዚ ግን ኣይቁረፅን ይብለና ኣሎ ኢንተረስት ሬት ኣይክጎድልን ማለት ኣይቁረፅን ስለዚ እዚ ንባዕሉ ፅልዋ ይገብረሉ እዩ ስቲል ኣይተፀልወና ኣለዋ እተን ስቶክ ማርኬት ወይ ከዓ ተነዋፍረለን ንሕና በዓል ኢንቪዲያ እኹል ካሽ ስለ ዘለውን እተን በዓል ተስላ ግን ብብዝሒ ክፅልዋ እየን of course ابزي جولاي بدحري ازمت زلو 7 مئتاوت سايقرصني لوم نغوس 70 نيرو 7 مئتاوت ايقرصني لنا لوم I mean 30 مئتاوت ايقرصني 7 مئتاوت قرصي حدا انترست ريت نقرص ويك 15% نخوغدلو كابت حجي زلو which is كاب 5.97 كاب 5.50 زلو مالتي سلازي كابزم بغاسيون بعد زي بعد كاش كاريز بحالو انترست ريت زي قرص كمان يخالي إيدو تزاريب زلو إذا خالدنا لكم ناي مونوبوليس فدرال ريزيرف بريزيدنت كوينو زي مسألة سبايكم اللي زارب زلو مالتي إيفن نبعلهم استفر عليه حسابات يمزهب زلو أو نخزارو أبزي وول ستريت جورنال كم زناي نيوز كم على البي بي سي سكاي استفر عليه زهبو بفلاناي فاينانس مالتي داوت ويترت عرب لولو كريب in about a Fed rate cut this year أبزي عمت زي ترتعرى بزيحو انترست ريت قرص لي اي قرص مالتي سلازي تعداغان بعلو املكت حتى ياتلو كنتينا ايفن بعل جولد وي بعل ورقي ገንዘበን ክውሰኸ እንዝራ ያዘሎ ኣብዚ ግዜ እዚ እዚ እንታይ ዘርእየና ኢንተረስት ሬት ወይ ከዓ ኢንፍሌሽን ኦፍ ኮርስ ላዕሊ እንትኮይኑ መከላኸሊ ስለ ዝጥቀምሉ ማለት እዩ ስለዚህ ዝነነ ትሬደርስ ስታርት ዴር ፕሬዲክቲንግ አፕ ቱ 7 ሬት ካትስ ለናሉ ኣብዚ ዓመት እዚ ትሬደርስ ማለት ንሕና ቲ ማርኬት ኢንቨስተርስ ማለት እዩ በሐፈሻ ክሳብ 7 ግዜ ኢንተረስት ሬት ቁረጥ ትጽቢት ጌርናሉ ነርና ብለናሎ እንተኾነ ግን now many are betting on one or two or none ብለናሎ ሓንቲ ወይ ክልተ ወይ ከዓ ዜሮ ኢንተረስት ሬት ንኽኸውን እንታይ ገብርለው ገንዘቦም ይትሕዝለው ወይ ከዓ ይጥርጥርው ቲ ማርኬት ንምባል ማለት እዩ ስለዚህ እዚ ኣብ ዎል ስትሪት ጆርናል ዝተጻሕፈ of course is reality ካ እቲ ንሪኦ ዘለና ትካላት ብፍላይ ብኢንተረስት ሬት ዝፅለዋ ዓቢ ፅልዋ ይገብረልና ኣሎ ማለት እዩ ምክንያቱ ኣብዚ ናይ ወርቅ እንተሪእናዮ ክሳብ 2348 ሽሕ በፂሕሎ ፕራይሱ ወሲኹ ማለት እዩ ወሲኹ ኣብዚ ሓለፈታት ሪፖርት ምስ መፀት ኢንተረስት ሬት ቀጢፉ ወሲኹ ምክንያቱ ኢንፍሌሽን ኣይወረድን ስለ ዘሎ ትዝቕባበ ኣይወረድን ዘሎ ፀብፃብ ናይ ዩኤስኤ ወይ ናይ ኣሜሪካ እዚ ሲፒአይ ንብሎ እቲ ናይ ኢንፍሌሽን ፀብፃብ ረቡዕ ክህልዎም እዩ ረቡዕ ከዓ ዓቢ ፅልዋ ክገብረሉ እዩ ነቲ ማርኬት ብሓፈሻ ዓቢ ፅልዋ ክገብረሉ እዩ ናይ ዩኤስኤ ወይ ከዓ ናይ ኣሜሪካ ሲፒአይ ወይ ከዓ ኮንሱመር ፕራይስ ኢንደክስ ኢልና ንፅውዖ
ፀብፃብ ኣሎ ፅልዋ ክገብረሉ እዩ ረቡዕ ስለዚ ግዜ እንተረኺበ ናይ ረቡዕ እውን ከምፃልኩም ክፍትን እዩ ምክንያቱ the consumer price index ተባሂሉ ዝፅዋዕ is expected remain well above the US Federal Reserve target ብለና ኣሎ እቲ ካብቲ ናይ US ታርጌት ወይ ከዓ ዕላማ ገይሮምሉ ዝነበሩስ ብልዕሊኡ ጠጠው ክብል ወይ ከዓ ብልዕሊኡ ክመፅእ ትፅቢት ገይሮም እቲ ኢንፍሌሽንስ 3.2 ጥራይ ትፅቢት ተገይሩሉ ዝነበረ ፌብሩዋሪ ዝነበረ ሕጂ ግን 3.4 ክመፅእ ይብሉ ኣለዎ ማለት እዩ እዚ ኩሉ ኣብ ግምት ብምእታው ኢንተረስት ሬት ኣይቁረፅን ኢልና ንዛረብ ዘለና ስለዚ እዚ CPI ፀብፃብ ዝወሃበና ረቡዕ ናይ ኢንፍሌሽን ናይ ኣሜሪካ ኣብ ናይ US ማርኬት ብሓፈሻ ዝነዋፍረሉ ዘለና ፅልዋ ክገብረሉ ይኽእል እዩ ማለት እዚ ንኩሉ ሰብ ኣይኮነ ኣብቲ ውልቃዊ ስቶክ ዘዋፍር ብፍላይ እምበር ኣብ በዓል S&P 500 ኣብ በዓል QQQ ተዋፍርቲ ኮይንካ ስቲል ከምቲ ብጣዕሚ ንእሽተይ ፅልዋ ክገብረሉ ብዓብዪ ፅልዋ ክገብረሉ ኣይክንፅበዮን ኢና ማለት እዩ So na interest rate أخذنا خوني زي زي ربع كCPI بحفش وسلزلنا حسب بيلا مدى بريكارد بقبلكم يكمل صفتني بتسع جزء أبزر تريني أجن ما يبدون بيخم زعتهم ماني ماركت فاند أسد ويكادي جنزب ماني ماركت بحال تاي بقى كاتفكا ناب جنزب مالتي أنا تبانك رميت يا جنزب كاس حدا بيتاوي هو خيام إلنا نيرنا أبزي ناي ماركت فاندها لك عبون دخلت عمود أدخلي خوي أبستفل عليه بحفشها كبابي ب 7 بليون زأكل كوسخ ترى له يجي أبزي trading 212 pay interest check قبل لكم على موبايلي كندا يخوف لكم زلو trading 212 مناتو تي جنزبنا ساب البنك انتقميت ناس اوريدي بفري ويك انا ازخونه جنزب يهون اما بزي غزي زي نعايا اخري لكم دلي يا نشتي غزي ابي لكم كون خلي من اقداسيته اقداسي سلازخونه تنشتي غزي زوس زلو اوكي شير قبل لكم سكرين ناي موبايلي ابو خلكم شي كتريوا مالتي حجي ابزي جنزب تراي ناي سلا زقمطكا ابزي ناي تريدينج 20 يكون اب ناي امريكا زلكم ابتناتكم ناي زقمطكم تراي بباوند انتقميته جنزب زقمطكم مالتي ولا زي وافركم ان انفست زي توافر جنزب حساب 5.2% نعمت كوبن خليو مالتي اذا شي تقميتاس اوريدي 50 كتن هو هبالكم بنصا ولا حنتي كي وافركم كلكم مالتي سلازي اب بموفار تراي ዝበዝሕ ሰብ ገንዘብ ይረኽበሉ ንምባል እቲ ማኒ ማርኬት ዝብልና ዘሎ ማለት እዩ ሰው ብዙሕ እዩ ዘሎ ኦፍ ኮርስ ብዶላር ክቐምጥ ይኽእል እየ ብዩኤስዲ ዝብለና ኣሎ ብዚ 5.1 ይኸፍሉ ኣለዉ ብዩሮ እንተኮይኑ 4.2 ዓመት ይኸፍሉ ኣለዉ ሰብ ዝተፈላለየ ናይ ስዊድን ኣለኩም ክሮናስ ከባቢ 3% ይኸፍሉ ኣለዉ ናይ ዴንማርክ ሕጂ ኣብዚ ጥራይ ብምቕማጥ ገንዘብና ናይ ስዊድን ካብ ውሕድ እዩ ዘሎ ናይ ፍራንክ ማለት እዩ ስለዚ ኣብዚ ብምቕማጥ ጥራይ ድሓን ዝኾነ ውፅኢት ክትረኽበሉ ትኽእል ኢቭን ከይዋፈርካ ከለኻ ማለት እዩ ሕጂ ዝዓበዩ ሰባት ወይ ከዓ ዓበይቲ ዋፈልቲ ከም ዝብልካ ሰባት 7 ቢልዮን ዝኣክል ኣብ ሓፂር ግዜ ከምኡ ገይሮም ብምውፋሮም ዓብይ ፅልዋ ይገብረሉ ማለት እዩ ዋላ ንሕና ከምኡ ዓይነት ቴክኒክ ክንጥቀም ንኽእል ኢና ኣብዚ ግዜ እዚስ ናይ ግድን ኣይኮነን ኣብ ስቶክ ማርኬት ንዋፍሮ ኣብኡ ጥራይ ናይ ዘእተናዮ ገንዘብና ጋራንቲ ዝኾነ ገንዘብ ንረኽቡ ኣለና ማለት እዩ 5% ማለት ከዓ ሓደ ሰብ ሃይበካ ናይ ባንክ ናይ ዝቐመጥካዮ ስለዚ ነዚ ማኒ ማርኬት ቶታል ማኒ ማርኬት ፋንድ ኣሰት ኢንክሪዝ ባይ 7 بليون بلنا له بسبب بليون ناب 6 بتريليون كوسخ كيلو اوف كورس وسخ حبريتات لهم زي ناي اي سي اي دات او ار دي لكم ابزي كترخبوا تقولوا مو مان ماركت فاند اسات لكم تصحيفكم على جوجل كم انجلش تقولوا بديتيل زخونه ويكا توسخ حبريتا وقت ترخبوا تقولوا هم نايز مالتي اوف كورس ابو توافروا معناتها كنتم زي تفوتوا نقول لهم ግን በዚህ ቸክ ትገብርዎ ትኽእሉኢኹም ስለዚ ናብ ኢንትረስት ሬት ይኣኽለና ولا خدمكم لكم خليناتا حجن ناب تسلا كنبلينا تسلا
ሓንቲ ካብቲአን ዓብይ ፅልዋ ገይርለን ዘሎ ስቶክስ እየን ወይ ከዓ ብብዝሒ ጎዲለን ዘለዋ ስቶክስ እያ ኣብዚ ከሪአኩም እየ ድሓን ተስላይና ዘለና ኦልሬዲ 146 ተብል ኣላ ኦፍ ኮርስ ፕሪማርኬት ከባቢ 200 ተወሲኻላ ስቲል ክትቅንስ ትፅቢት ትገብረላ እዚ ናይ ምንታይ እዩ ኦፍ ኮርስ ኤለን ማስክ ዝኾነ ፀብፃብ ሂቡ ስለ ዝነበረ ብዝሓለፈ ብዛዕባ እያ ወሲኻ ዘላ ብሓፈሻ ግን ስቲል ክትወርድ ተኽእሎታት ኣለዋ ምክንያቱ ዕለት 23 ሕጂ ኣብ ዝመፅ ዘሎ ኣብዛ ወርሒ እዚ ዕለት 23 ፀብፃብ ክህልዋ እዩ ናይ ኤርኒንግ ማለት እዩ ናይ ኤርኒንግ ፀብፃብ ክህልዋ እዩ ኣብዚ ለኩም ዕለት 23 ምስ ኮነ ፀብፃብ ናይ ኤርኒንግ ክህልዋ እዩ ብድሕሪኡ ፅቡቅ ጌርና ክነዋፍረላ ንኽእል ኢና ምክንያቱ ኣብ ናይ ኪዋን ወይ ከዓ ኣብዚ ናይ ኳርተር 1 ዘምፅእዎ ኣታዊ መካይን ደሊቨር ዝገብርዎ ወይ ዝሰርሕዎ ብጣዕሚ ትሑት ኮይኑ ደሊቨሪ ማለት እዩ ግን ኤለን ማስክ ትማሊ ዝኾነ ነገር ተዛሪቡ ነይሩ ንሱ ከዓ ሮቦት ታክሲ ማለት ወይ ከዓ ብሮቦት በዓለን ድራይቭ ዝኾና መካይን ዕለ 8 ወርሒ 8 ወይ ከዓ ኣጎስት ኣብ ዘለና ተፃሒፉ ኤለን ማስክ ኣናውንስ ኣጎስት 8 as Tesla robotics unveiling ይብለና ኣሎ ሾው ንኽገብር ንኸርእያ ማለት እዩ ሕጂ ሽዑ ክትጅመርያ ማለት ኣይኮነን እንታይ ዳ ከመይ ከም ትሰርሕ እንታይ መጻኢታት ኣለዋ ገለስ ሓበሬታ ክህብ በፂሖሞ ከም ዘለዎ ማለት እዩ ኦፍ ኮርስ ከምኡ እንተበፂሓ ውሽጢ ዓመት ክልተ ዓመት ክጅመራ ተፅቢት ትግበረልኒ ናይ ኤለን ማስክ ዝበዝሐ ግዜ ግን ግዜ ይወስድ እዩ ሶ ኣብዚ እንታይ ብለና ኣሎ ዲቴይል ዳታ ዝሓዘ ማለት እዩ ዳታ ኣብ ትሽዕ ግዜ ተስላ ዴይስ ኢሉ ዝፅዋዕ ዘሎ እቲ አንቬል ዝገብርዋ ወይ ከዓ ሾው ዘርእይሉ መዓልቲ ማለት እዩ ኩሉ ግዜ ዋጋኣ ክጎድል ይዝርሕ ብጣዕሚ ዋጋኣ ክጎድል ከባቢ 800 ማለት ፐርሰንት ማለት እዩ 8% ከባቢ 8% ዋጋኣ ክጎድል ይኽእል እዩ ንሱ ጥራይ ዘይኮነ ኣብዚ ዝብለኩም ዘለኹ ዕለት 23 ሕጂ ፀብፃብ ዝወሃበሉ ባዕሉ ዋጋኣ ይጎድል እዩ ምክንያቱ ኣብዚ ሓለፈ ተዘይተጋጊ ቁፅሪ 7 ካብ 8 ዲ 8 ካብ ከባቢ 10 ኤርኒንግ ወይ ከዓ ፀብፃብ ዝሃብሉ ግዜ ዋጋኣ ጎዲሉ ነይሩ ብ8% 10% ዝሓለፈ ብፀብፃብ ናታይብና ነርና ኣብ ትሽዕ ግዜ ኤርኒንግ ኣብ ዝነበረሉ ግዜ ከባቢ 210 ዝነበረት ናብ 186 ዲያ ናብ 190 ዝወረደትሉ ግዜ ዝነበረ ማለት እዩ ስለዚ ኣብዚ ግዜ እዚ ብኸምኡ እያ እምበር ኣብዚ ግዜ እዚ እዚ ፀብፃብ ዝሃቦ ዓርቢ እዩ ዓርቢ ዲ ሓሙስ ወይ ዓርቢ ነይሩ ዓርቢ እምበር ዓርቢ ነይሩ ኦፍ ኮርስ ኤለን ማስክ ለ8 ወርሒ 8 ምስ ኮነ ፀብፃብ ናይዚ unveiling ወይ ከዓ ዕለ 8 ወርሒ 8 ሾውኬዝ ክንገብሮ ኢና ኢሉ ዝተዛረበሉ ግዜ ማለት እዩ ይስማዕ ኣሎ ድምፂ ክስታይ ከይገበርስከ ኦኬ ሶ ዲቴይልድ ዓይነት እንተለሊኹም ክስደልኩም ምኽእል እየ እዚ እንተዘይኮይኑ ግን ሮይተርስ እዚኦም ፀብፃብ ዝህቡ ናይ ኣርቲክል ማለት እዩ ሞዴል 2 ትበሃል መኪና ኣብዚ ግዜ እዚ ከምዚ ትፅቢት ተገይሩሉ ነይሩ ግን ካንስል ገይሮም ኣለዉ ኢሉ ተዛሪቦም እዚኦም ሮይተርስ ኒውስ ዝህቡ ማለት እዩ እንተኾነ ግን ኤለን ማስክ ሓሶት እዩ ኢሉ ተዛሪቡሎ ብሓፈሻ ኣብዚ ናይ ንሕና ክነዋፍር ከለና ነዚ ፉል ሰልፍ ድራይቪንግ ወይ ከዓ ሮቦት ታክሲ ኢልና ኢና ዝበዝሐ ግዜ ነዋፍር ዘለና ኦፍኮርስ ካብ ዝተፈላለዩ ኣተውሎም ካብ በዓል ኤነርጂ እንተኾነ ግን እትዮም ተስላ ቡሉስ ወይ ከዓ ወጋ ተስላ 1000 ክበፅሕ 2000 ክበፅሕ ኢሎም ዝዛረቡ ቡሉስ ተባሂሎም ዝፅውዑ ናይ ሓንቲ ብዙሕ እምነት ዘለዎ ማለት እዩ ሕጂስ ፕራይስ ክንገብሮ ኣለና ዋጋ ናታስ ክትበፅሕ ኣለዋ 400-500 ክትበፅሕ ኣለዋ ፕራይስ ቲኢን ይብሎ ማለት እዩ እቶም ማእከላይ ዘለዉ ክኸውን ይኽእል ዘይክኸውን ዝብሉ ከለኣ እዚ ፉል ሰልፍ ድራይቪንግ ወይ ከዓ መካይን ባዕለን ድራይቭ ንክገብራ ፅቡቅ እዩ ክኸውን እዩ ከጋጥም እዩ ግን ኣይቀረና ናደና ኣብቲ ግዜኡ ኢሎም እዮም ዝዛረቡ ዘለዉ እቶም ኣንፃሩ ተስላ ዋጋኣ 100 ወይ 50 ክትበፂሓ ኢሎም ዝዛረቡ ከንታይ እዮም ዋላ እኳ ዳ ሮቦቲክስ እንታመፀ ካብቶም ሕጊ ዝህቡ ኣፕሩቭ ዘይክትከውን ትኽእል እያ ወይ ከዓ ኦኬ ዘይክብልዎም ይኽእሉ እዮም ኖ ኣይፍቀድን ይኽብልዎም ይኽእሉ እዮም ብሕጊ ማለት እዩ ምክንያቱ ባዕለን ድራይቭ ክገብራስ ኣይከኣላን እየን እተን መኪና ሰብ ዘይብላ ዘዋሪ ዘይብላስ ባዕላ ክትዝወር እያ ዝበሃል ዘሎ ማለት እዩ ስለዚ እቲ ፀብፃብ ኣብዚ ይበሃል ኣሎ ንሕና ግን ኦፍኮርስ ኣብቲ ማእከላይ ኮይና ክኸውን ተኽእሎታት ኣለዉ ግን ግዜ ክወስድ ይኽእል እዩ ዝብል ግምት እየ ሂበ ዘለኹ ናይ ባዕለ ማለት እዩ ሶ ያ ናይ ተስላ ከምዚ ይመስል ብሕፅር ዝበለ ከምዚ ይመስል እቲ ፀብፃብ ኣብዚ ሮይተርስ ኣለኩም ኣብዚ ኒውስ ኤክስክሉሲቭ ተስላ ስክራፕስ ሎው ኮስት ካር ፕላንስ ቱ አሚድ ፌርስ ቻይኒዝ ኢቪ ኮምፒቲሽን ውድድር ብጣዕሚ ስለ ዝበዝሓ ማለት እዩ እተን ኤሌክትሪክ ቬሂክል ዝበሃላ ብብዝሒ ትካላት ኣምፅአን ስለ ዘለዋ ብፍላይ ኣብ ቻይና ብሕሱር ዋጋታት እዮም ዝሰርሕዋ ብሕሱር ከዓ ይሸጥዋ መኪና ንክትሰርሕ ግን ብዙሕ ወፃኢታት ስለ ዘድልየካ እቲ ማርጂን ናቶም
እቲ ኣታው ክረኽቦ ዝኽእሉ ብጣዕሚ ክህሰ ስለ ዝኽእል ሓደገኛ እዩ እቲ ናቱ ማርጅን ውሕድ እዩ ማለት እዩ 25000 ኣጥፊእካ 25000 ትገዝኣ እንተኮይንካ ትሸጣ እንተኮይንካ ወላ ሓንቲ ኣታው ይብልካ ማለት እዩ ስለዚ ክሳራ ጥራይ ዝኸውን ዘሎ እዚ ነተስላ ዓብይ ፅልዋታት ክገብረሉ በቂዕ ኣሎ ማለት እዩ so yeah deliver ኣብ ዝሃብሉ ግዜ ከባቢ 8.5% ክትቅንስ ተራእያ ምክንያቱ እቲ ደሊቨር ዝገበርዎ መካይን ካብልኩም ኣብዚ እቲ ደሊቨር ትፅቢት ዝተገበረሉ 459 ቶም ኤክስፔክተርስ ወይ ካቶም ኤክስፐርትስ ዝሃቡ ወይ ካቶም ክኢላታት እተን ተስላ መካይን ዝሸጡለን ወይ ደሊቨር ዝገበሩለን ግን 386 ጥራየን ስለዚ እዚ ትሑት ስለ ዝኾነ ኪዋናቱ ዕለት ሕጂ ዝበልኩም 23 ኣብዚ ዓመት እዚኣ ፀብፃብ ክሩቢኦም ተስላ ናይ ዋጋ ክጎድል እዩ ኣነ ዝብሎ ማለት እዩ ብሰንኪ ከምኡ ብድሕሪኡ ክገዝእ ወሲነ ኣለኹ ናይ ተስላ ማለት እዩ ሕጂ መርጫታት ኦፍ ኮርስ ነባኹም ብሓፈሻ ግን ናይ ተስላ ሸይጠ ኣብኡ ኳርተር 1 ብጣዕሚ ክጎድል ተፅቢት ስለ ዝገብረሉ ኣብ ትሽዑ ግዜ ተወሳኺ ብዝሕ ዝበለ ሼርስ ክገዝእ እኽእል እየ ግን ውፅኢት ናቱ ናይቲ ኪዋን ክሪኤ እቲ ናቶም እንታይ ዓይነት ዘረባ ይዛረብ ኣብ ግምት ከነእትዎ ኢና ማለት እዩ ስለዚ ኤርኒንግ ኣብ ዘለኩም ፅሑፍ ስክሪንሾት ወስዶ ትኽእሉ ኢኹም ኣፕሪል ወይ ከዓ 23 ኣፕሪል ኤርኒንግ ዴት ወይ ከዓ ፀብፃብ ዝህብሉ ኣታውን ወፃን ማርኬት ዕፁብ ክብል ከሎ ዝህብሉ እዩ ማለት እዩ እዚ እቲ ኤርኒንግ ፐር ሼር ዝበሃል ኣዝዩ ኣገዳሲ ዝኾነ ከም ንሪኦ ዘለና ከም ዝድለ ኣይኮነን ኣብ ዝሓለፈ እቲ ዝተገመተሎ 0.6 ዝመፃሉ ትሑት ሕጂ ከም ዝድለ እቲ ኢቪ ዝበሃል መካይን ኣይመፃሉን ምስቲ ኢንተረስት ሬት ዝበልኩም ንእሽተይ ሰንሲቲቭ ስለ ዝኾነ ዓብ ተራ ክገብረሉ ይኽእል እዩ ኣብ መቐናስ ናይዚ ዋጋ ወይ ከዓ ዋጋኣ ናይ ተስላ ንክቕንስ ማለት እዩ so yeah ናይ ካልእ ናይ በዓል ኤንቪዲያ እዩ ብዙሕ ኮለል ዝብል ዘሎ ኣብዚ ብዙሕ ዜናታት ዝወሃብ የለን ከም ዝበልኩኹም እዩ ንግዚኡ ኣብኡ ክፀኒሑ ነዛ ወርሒ እዚኣስ ናይ ከምኡ እዩ ናይ ኮለል ክኸውን እዩ ብሓፈሻ ዓብ ለውጢ ዘምፅኣሉ ነገር ኣይኮነን ከም ዝበልኩም ኣብ 5% 6% ክረኽበሉ እንተኽኢልና ግን ላሓን ዝኾነ ውፅኢት ከምፅእ ይኽእል እዩ ዝበዝሐ ትምህርቲ ናይ ስቶክ ማርኬት ከፍ ኢሎም ዝመሃሩ ጀሚሮም ኣለዉ ኢለኩም ነይረ ወላብቲ ናይ መንበርሽፕ ዝኣትኩም ክትመሃሩ ትኽእሉ እዮም ኣብኡ ፀገም ይብሉን ብውልቂ ሓገዝ መታን ክወሃቡ ተባሂሉ እምበርቲ ብነፃ ትምህርቲ ኣብዚ ከም ዝወሃብ ትፈልጡ ኢኹም ኦልሬዲ ሶ ናይ ፊንቪዝ ጀስት ኢቲኤፍ ኣብ ዩሮፕ ዘለኹም ኩልኹም እቲ S&P 500 ብጌጋ CFD ንገዛእ ኣለና ትብሉ ነይርኩም ኣብዚ ቅልል ዝበለ እዩ ንኣብነት ቫንጋርድ S&P 500 ኢልኩም ተፅሒፍኩም ኢለኩም ኣብዚ ብዙሕ ሕቶታት ስለትመፃኒ ኣወላብቲ ናይ ከፍ ኢሎም ዝመሃሩ ስቲል ዝሓቱ ስለ ዘለዉ ኣብዚ S&P 500 ጀስት ETF ኢልኩም ፀሓፉ ኣብዚ ኣብ ዌብሳይት ኮድ justetf.com ኣብ ዩሮፕ ዘለኹም ኢንግላንድ ዩሮፕ ማለት እዩ ሶ ኣብዚ ንሃለኩም ካብዚአን ኢኹም ትመርፁ ማለት እዩ ኣብዚ ACC እንተረኺብኩም ንዕኡ ትመርፅዎ ኣብ ኢቶሮ ኸይድኩም ሽዑ ነዚኣ ፀሓፍዋ ወይ ነዚ ኮፒ ጌርኩም ፔስት ክትገብሮ ትኽእሉ ኢኹም ወይ ነዚ ኣብ ዘሎ IC ናምበር ክትእትውዎ ትኽእሉ ኢኹም ነዚ እንተመሪፅኩሞ CFD ዘይኮነ ወላ ሓንቲ ባዕሉ ክሽየጠልኩም ኣይክእልን ባዕሉ ኣውቶማቲክ ክሽየጥ ብዙሓት ተሓቱ ስለ ዘለኹም ኣብ ኢቶሮ ኸይድኩም ሽዑ ነዚኣ ጥራይ ፀሓፍዋ ነዚኣ CSP1 ሓንቲ እያ እዚኣ CSP1 ኢልኩም እንተፅሒፍኩም እቲ ቁኑዕ ዝኾነ ኣብ S&P 500 ናይ ኣሜሪካ ክተዋፍሩ ተሪኢኹም ኣብኡ ክተዋፍሩ ትኽእሉ ኢኹም እቲኦም ኣብ በዓል ተስላ ንዋፍር ዘለና ኦፍ ኮርስ ዳይቨርሲፋይ ክንገብሮ ኣዝና ክነዛንቆ ክንክእል ኣለና እምበር እቲ ማርኬት ብሓፈሻ ሙሉእ ብሙሉእ ኣየተኣማምነካኒ ኣነ ንባዕለይ ከም ዝድለ ምትእምማን የብለይን እቲ ቀንዲ ምክንያት ኦፍ ኮርስ ኣብ ሓፂር ግዜ ማዕረ ከምዚ ዕብየት ዘርኢ እንተኮይኑ ቁሩብ ሰንሲቲቭ ክኸውን ይኽእል እዩ ንሱ ጥራይ ዘይኮነ ስቶክ ፕራይስ እዚ QQQ ንኣብነት 100 ዓበይቲ ትካላት ናይ ኣሜሪካ ዝበልናያስ ክንደይ ወሲኹሎ ሪእዎ 10% ወሲኹሎ ኣብዛ ዓመት እዚኣ ጥራይ ኣብዚኣ ካብ ዕለት ሓደ ጀሚርካ 1 year ወይ ናይ ሓደ ዓመት እንተሪእናያ ግን ከባቢ 40% ወይ 40 ሚእታዊት ወሲኹሎ ኣብዚ ስለዚ ከምዚ ኣብ ሓፂር ግዜ ለውጢ ከምፅ እንተኽኢሉ is inevitable ወይ ከዓ ዘይተርፍ እዩ ዋግኡ ንድሕሪት ክምለስ ከዓ ማለት እዩ ብኸምኡ እዩ ከዓነ ቁሩብ እንታይ ክንከውን ኣለና ኮውሸስ ወይ ከዓ ጥንቅቅ ክንብል ኣለና ውልቃዊ ስቶክ ንገዝእ ትኾይኑ ስለዚ ብብዝሒ ከይደን ዘለዋ ስቶክስ ዝበልናይና ኣብዚ ከም በዓል መታ I don't think ክቅፅላ ኣዝዩ ኣሸጋሪ እዩ ናይ ግድንስ ኮሬክሽን ክገብራ እየን 10% 15% ንድሕሪት ክምለሳ ይኽእላ እየን ኦፍ ኮርስ ብጣዕሚ ተፀልየን ዘለዋ ስቶክስ ከዓ ክንሪአን ኢና ምስ ቻይና ፅልዋ ዘለዎን ስቶክስ እየን ብጣዕሚ ጎሊለን ዘለዋ እንተ ዘይኮይኑ ካልእ ግን እቲ ማርኬት ብሓፈሻ ፅቡቕ ስለ ዘሎ ምዚ ኢንተረስት ሬት CPI ዝመፅእ ረቦ ዓብይ ፅልዋ ክገብረሉ እዩ ማለት እዩ ስለዚ ማርኬት ንክኽፈት ከባቢ 5 ደቂቃ ሪፎ ዘሎ ክልተን ፈረቓን ብናይ ዩኬቢ ኢንግላንድ ክኽፈት እዩ ሶ ናተን ዋጋታት ክንሪኦ ኢና ቅድሚኡ ግን ዝኾነ ሕቶት ሃልይኩን ኣብ ሕቶ ክወስደኩም ሞ ብሓንሳብ ኮይና ክንሪኦ ማለት እዩ ሰላም ከመይ ትኸውን ኢልካ ዋን ሰክን ክብርሓው
So yeah, ኣብዚ ናይ ቢትኮይን ከርኢ ኢልኩም ቅድም BTC USD yes 72 ኮለል ትብል ኣላ ኣብቲ ከባቢ yes 72 ኣላ ኣብቲ ከባቢ ማለት እዩ right ኣብዚ ሕቶ መፂና ሰላም በርሂን ከመይ ትኸውን እንተዘይተጋገየን እዞም ኣብ ኣፍሪቃ ዘሎ ናይ ትምህርቲ ዕድል ሂብካ ኣለኻ ይከኣል እንተኮይኑ ክመሃር ምደለኹ ነይረ ስለ ኩሉ ነገር ትህበና ትምህርትን ኣስተምህሮን ብልብየ ዘመስግነካ ታንኪ ኮንታክት ግበረኒ ክቡር ሓወሲ بوسام سكيلبل مقبار نخلي دو نخون سكيلبل مقبار نخلي هاي تردأتنا لا نخلي ميبي كابيك تكون تخلي بتقولي ناس كتصحفوا أحوات ميبي تي كانت تقول كي شكرا سكيلبل جيرماني يا سكيلبل جيرماني فاللي تقنها تصحفتي well thank you كبر حاو SMP ኣብ ስኬለብል ጀርመኒ ከመይ ንረኽቦ በታ ዝበልኩ ሪሰርች ጌርኩም ክትረኽብዋ ትኽእሉ ኢኹም SMP 500 ኢልኩም ጥራይ ፀሓፍ ኣብታ ጃስት ETF ማለት ኣብታ ጃስት ETF ኢለ ዘርኣኹም ኣብኡ ተኸይድኩም SMP 500 ኢልኩም ካብተን ዝመፃልኩም ምርጫታት ሓንቲ ካልኦም ክትመርፁ ኢኹም ማለት እዩ ሰላም ምርቲ መዓሲ ክጅምር ስቶክ ማርኬት ጀሚሩ ክቡር ሓው ጀሚሮም ክልተ መዓልቲ ተማሂሮም ኦልሬዲ ቪዲዮታት ግን ኦርደር ሪከርድ ንገበረሎም ኣሎ ባይ ዘ ወይ ገንዘብ ክትከፍሉ ኢለይኩም ኩና ዝገብሮ ብነፃ ትምህርቲ ስለዘለኩም ኣብዚ ናይ ስቶክ ማርኬት ተማሂርኩም ሙሉ ርድኢት ክትገብሩ ትኽእሉ ኢኹም ካብ ቀዳማይ ክሳብ ታሽዓይ እቶም ዓቕም ዘለኩም እቶም ኮንፊደንስ ዝሰኣንኩም ሜቢ ብውልቂ ሓገዝ ክህልየኩም ዝኽእል ሰባት ኢኹም ደኣ ክትመፁ ክትመሃሩ እምበር እቲ ትምህርቲ ዳርጋ ተመሳሳሊ ክኸውን እዩ ስለዚ ኣብ ዩቲዩብ ዘሎ ኩሉ ተረዲእካ ትኮይኑ ማለት ንሱ ውሑዳት ኣለኹም መሃርዎ ዝኽእሉ ኦፕሽንስ ድዩ ትሬዲንግ ቁርብ ሪስክ ዝኾነ ብሓፈሻ ግን ተመሳሳሊ እቲ ንኩሉ ሰብ ክጠቅም ዝኽእል ዝበልኮ ኣብዚ ምሂር ኣለኹ ማለት እዩ ናግድና ኮንኩምን ከፊልኩም ክትመሃሩ ናይ CPI ፎርካስት ፕሊስ ሃበና ኔጌቲቭ ኦር ፖዚቲቭ ገምጋም እንታይ ትብል CPI ደሞ እስከ ፎርካስት እንታይ ኣሎ ዝኽእል ኢልኩም ቅድም CPI forecast USA in the long term the United States سلسلة بكلتة إميلهم زلوا سلسلة بأربعة خمسة إلهم مالت تي إنفليشن تداتا زمت زلوا أزي أشجاري صبوا نجارجن تناي ويجس ويك أنا دومز هو زلوا سلسلة قناة USA CPI expectation 3.5 year over year versus over the month CPI estimated over 3%. اوكي ابزي اشير قبل كاسكرين لي نورمالي اب جوجل بالكاتي هيدلاينز بحال كور زي كونه ناي انرجي نيكست تايم كيوز اكمالتي احنا بتقول انا كاين خلينا هنا بتاع دامتي Similar prime index. The consumer price index in the United States rose by 3% over this February following January 6 in markets. السلسلة استوت بعد مارش. Give me 1 second. CPI expectation. Euro and ICS PI policy decision coming up.
اوكي رايكم للخون زي شير جيري للخسكه اوكي yes CPI the direction of the US dollar in the short term will hinge on whether upcoming data leads to reduction in the Fed's projected 24 interest rate cuts to only 2 or remain at 3. اوكي نايتم interest rate تسبيد له by the way 3 እዩ ግን ቅንስ ተቆለታት ኣለዎን ሞባይል ናምበር ካብ መጀመርያ 3 ሚሊዮን ንሶም ማርኬት ዕዳጋ 7 8 ዝበለ the market's three rate cuts, although some questions marks have been raised about whether the Fed will cut in June following strong Egypt's report, although that's debatable. Should CPI will expect, then the odds of a June cut should fall further. However, if we see any sharp weakness in the economic activity inflation data moving, this will further strengthen the case for 75 basis points sales commodity at the minimum anticipation than the quotation. Expect Abzillo. عمتنا عمت بلس 3% كوسخ تثبيت غير له ابز حلفه ግን 3.2 ነይሩ አቶ 3.4 መሲል ነይሩ ግን 3.4 ብላሎ እዚ ከዓ ጽቡቕ ኣይኮነን ታሕቲ 3.2 እንተ መጽኢ ግን ጽቡቕ is good ታሕቲ 3.2 እንተ መጽኢና ቲ ኢንፍሌሽን ብሎ ዘና CPI ቲ ኮር ዘይኮነ ማለት እዩ ሄድላይን ኢንፍሌሽን good ልዕሊ 3.2 ተኮይኑ ግን is not good ስለዚህ ቲ ማርኬት በሐፈሻ 3.4 ወይ ከዓ 3.5 ኩስኺ ተጸቢሉ ኣሎ ማለት ናይ ረብዕ ዝውሃብ በሐፈሻው ግን ሸምዓት ጽቡቕ ጌርና ክንገልጾ ክንፍትኒና ማለት እዩ ናይ ዩሮ ኣለና ብድሕሪ ናይ ኤውሮጳ ዘለና ኤረዲስ ዊክ ዩሮ ዞን ሲፒአይ ናቱ ከማን ሓሙስ ወይ ዓርቢ ኸውኒ ፕላስ ናይ ኢንግላንድ ከዓ ክህልወና ብድሕሪ እዩ ማለት እዩ ሶ አይ ሆፕ ሪኻያትኩም ሶ ያ 3.2 ነይሩ ዝሓለፈ ናይ ፌብሩዋሪ ወይ ናይ ወርሒ 2 ናይ ወርሒ 3 ከዓ 3.4 ወይ ከዓ 3.5 ኣብ ካልእ 3.4 ዝረኣኹ መሲል ግን 3.5 ትጽቢት ተገይርሉሎ ይብለና ኣሎ ማለት እዩ ኦኬ ታንክ ዩ በሪ ሰላም ከመይ ትኸውን ጀካት ቤት ካልእ ኣፕ ኣለዎ ዶ ኣለዋ ዶ እዎ መዓት ኣሎ መዓት ኣብያኻ ዘለኻ ኣብርሃም ብዙሕ ኣሎ ብዙሕ ኣሎ እዚኦም ኣብ ኤውሮጳ ዘለና ኢና እሱ እምበር ኣብ በዓል ትሬዲንግ ትዋንቱ ክትጥቀም በዓል ሮቢን ሁድ ኣለኩም ባይዘ ሮቢን ሁድ ጀሚሮም ኣለዉ ኣብ ኢንግላንድ ኣብ ኢንግላንድ ተቀመጡ ሰባት ሮቢን ሁድ ጀሚሮም ኣለዉ ግን ከምቲ አይሳ ወይ ከዓ ኢንዲቪጁዋል ሴቪንግ አካውንት ናይ ታክስ አድቫንቴጅ ክሳብ ሕጂ የብሎምን እምበር 24 ሰዓት ትሬድ ክትገብረሉ ትኽእል ኣፕሊኬሽን መፅኢሎ ሮቢን ሁድ ዝበሃል ኣብ ዩኬ ትራብ ኤውሮጳ ይመፅን ዩኤስ ጥራይም ዝጥቀምሉ ነይሮም ክሳብ ሕጂ ኣብኡ ሕጂ ዝተፈላለዩ ክትገዝእ ትኽእል ኢኻ ኢቨን ቢትኮይን ክትገዝእ ትኽእል ኢኻ ንግዜያዊ ግን ኣብቲ ዝለዓለ ደረጃ ኣይበፅሑን ኣለዉ ማለት እዩ እምበር ሓንቲ ካብተን ዝበለፃ ዝጥቀሙላ ኣብ ዩኤስ ETF እንድሕር ተጠቂምካ ባዕሎም ይሸጡልካ ማለት ድዩ ብዛዕባ ETFs እስከ ገለበለና ብራዘር ብዛዕባ ETF ካ ቪድዮ ሪከርድ ገይረ ነይረ እንደ ቅድሚ ሕጂ ክብርሓው ኣብኡ ሄድካ ትከታተሉት ማርኬት ተኸፊትልና ኣሎ መስለኒ ክቡራት ኣሕዋት ቀሬታ ኣብዚኣ ክስታቢልኛ ፀኒሕና ሶ ማርኬት ስቲል 72 የርእየና ኣሎ ኣነ ናይ ተስላ ደልየ ኣለኹ ተስላ ከባቢ 3 ኦልሞስት ከባቢ ልዕሊ 2.5% ወሲኻላ ልክዕ እንታዩ ምስቲ ናይ ሮቦቲክስ ዝበልናዮ ምስቲ ፉል ሰልፍ ድራይቪንግ على 8 ክመጽእ ትጽቢት ዝግበረሉ ዘሎ ዜና ጥራይ 2.3% ወሲኹሎ ኣብዚ ግዜ እዚ ማለት እዩ ከም ዝበልኩኹም ፕሮባብሊ ክሳብ 180 ክበጽሕ ይኽእል እዩ 160 ክወርድ ይኽእል እዩ 23 ግን ክሩሻል ወይ ከዓ ብጣዕሚ ኣገዳሲት እያ ዕለት 23 ናይ ዘወርሒ ዘላ ማዕረ ከመይ ክኸይድ ከም ዝኽእል ክንሪኦ ኢና ማለት እዩ so ውሽጢ ሓደ is flying is doing good ውሽጢ ሓለፍ 5 ደቂቃ እንተሪእነ ማርኬት ምስተኸፈተስ ፖዚቲቭ ትኾን ኣላ ማለት እዩ ማርኬት ኩሉ ፖዚቲቭ ኣሎ ሪኦ is crazy nvidia so robot nvidia ወዲ ሚእትን ኣብቲ ከባቢ nvidia ከማን ኮለት ብዘላ ከምንሪኣ ዘለና ኢንፌዝ ወሲኻ ግን ናይ CPI ሪፖርት ዝመጻና ቁርብ ብጣዕሚ ጽልዋ ክገብረሉ ትጽቢት ክገብረሉ ይወርስ ፓላንቲር ስፓይክ QQQ በሐፈሻ 0% ሎ ብዙሕ ኣይወሰኸን ኣይቀነሰን ኣሎ በሐፈሻ ግን ኔጌቲቭ ይኸይድ ኣሎ እንተሪእኒ ኣብዚ ማለት QQQ ማለት ኣብ ዋው ናይ ቴክኖሎጂ ኦፍ ኮርስ በዓል ኢንቪዲያ ጎዲለን ስለ ዘለዎ ኢንቪዲያ መታኻ ፌስቡክ ያ
متى قولي لا رأيوا فيسبوك لكم يحجي 500 قلن مو خاب حتى بيجي كرا 5% وسيخة سلازل لا is possible تحت 500 تورد of course تشارت خاطب بقرنا انتريني مالتي يا كتملس تحسب على بحافش يعني كيو داون አሎ 0.04 كيو ማለት ካት ናይ 100 ዓበይቲ ትካላት ናይ ቴክኖሎጂ ጥራይ ተወኪረን ኢንቨስት ዝገብራሉ ካ ዘወፈራ እንዳኾነ እየን ኦኬ ወይዝ አፕ ዚን እንትን ዓበይቲ ትካላት ዝበሃላ አፕል 170 ከይዳላ ማይክሮሶፍት ብዙሕ ይትንቀሳቀስና ላለይቲ ብሓፈሻ ግን ዓበይቲ ትካላት ናይ ቴክኖሎጂ ንሪእና ኣለና ርግፀኛታት ኣይኮናን ዘለዋ እቲ ኤርሊ ከባቢ 15 ደቂቕ ፍርቂ ሰዓት ዝኸውን ማርኬት ክፍት ምስ በለ ናበይ ከም ዝኸይድ ንባዕሉ ኣዝዩ መፅናዕቲ ክወስድ ቁርብ ግዜ ስለ ዝወስደሉ ኣይ ቲንክ ብዛዕባ እዚ ብዙሕ ግዜ ስለተዘራረብና ድሓን ናብ ሕቶታት ክንወስደኩም ሶፋር ፎር ሎንግ ተርም ብርሂን ሶፋይ ኣነ እኳ ይዋፍረላን እንደ ሎንግ ተርም ግን ፅቡቅ እዩ ኣብቲ ናቶም ቢዝነስ ሞዴል ምስ ናይ ቴክኖሎጂ ምፅሞ ዘሎ ማለት ካሽ ኣብ توفر كم يبرين كاش اب توافر ليها invest in cash اب እርግጠኛ ይኩን ከተና ካሽ አብ ኢልካን how to invest in stocks with cash app ኦኬ ኣብ ካሽ አፕ ከም ብሮከር ክትጥቀመሉ ማለት ካዲ አደኑ ጽቡ ገረ ሪሰርች አይገበርኩን ኣለኹ ናይ ካሽ አፕ ቢትኮይን ኣብ አይሳ ከተዋፍር ይካኣል ድዩ ቢትኮይን ንባዕላ ኣብ አይሳ ከተዋፍረላ ኣይካኣለኒ ቢትኮይን ኣብ አይሳ ባይ ዘ ዌይ ቶም ናይ ኢንግላንድ ዘለኹም ኣብ ዩኬ አይሳ ካብ ትማሊ ይጀምር ዘሎ ስለዚ ካብ ሎሚ ጀሚርኩም 20,000 ከተዋፍሩ ትኽእሉ ኢኹም ኣብ ኩልኩም ከይርስዓኳ ከለኹ ኣብ ኢንግላንድ ወይ ዩናይትድ ኪንግደም ትቕመጡ ካብ ሎሚ ክሳብ ዝመጽ ዘሎ ዓመት ናይ ወርሒ 4 ዕለት 5 ክሳብ 20,000 ዝኸውን ታክስ ዘይትኸፍሉሉ አይሳ ዝበሃል ኣካውንት ክትከፍቱ تقول لهم ايسا individual saving account زبلنا مالتي ስለዚህ ናይ ዝሓለፈ 10,000 ወዲእኩም ዝነበርኩም ኢስ ኦኬ ንሱ ተሪፊዩ ካብ ዜሮ ትብግሱ ለኹም ሎማዓት ነዛ ዓመት ዝማለቲ ተታክስ መርአሉ ግዜና ስለ ዝኾነ ሕጂ ኢንግላንድ ወይ ኣብ ዩኬ ዘለኹም ቢትኮይን ክትገዛእ ትኽእል ኢኻ ክቡር ኣብ ኩንዲ ቢትኮይን ግን እንታይ ክትገዝእ ትኽእል ኢኻ ሪኮመንድ ኣይኮንኩን ዝገብሮ ዘለኹ ምስ ቢትኮይን ዝተተሓሓዛ ትካላት ንኣብነት ማይክሮ ስትራቴጂ ኦፍ ኮርስ ኤክስትሪምሊ ሪስክ እዩ ቆርብ ሪስክ ኣለዎ ግን ኤክስፖዠር እንተለሊኻ ንኣብነት ኣብ ዝረአያ 10% ወሲኻላ ሕጂ ፕሪ ማርኬት ንነውሕ ግዜ እንተሪእና ኦፍ ኮርስ ጎሊላላ ብጣዕሚ ካብ ዝሓለፈ ከባቢ 2,000 ሓበፂሓ ነይራ ካብ 2,000 ተመሊሳ ብሓፈሻ ግን እዚኣ ምስ ቢትኮይን ትኸይድ እያ ዝበዝሐ ግዜ ቢትኮይን 5% ቢትኮይን ክንደይ 10% ወሲኻ ሕጂ ቢትኮይን ክንደይ ከም ዝወስኸት ክንሪአ ኢና ቢትኮይን 3% ትውስኽ ንሳ ግን ዳርጋ 10% ወሲኻላ ስለዚ ኤግዛክትሊ ኩሉ ግዜ ከምኡ ይመፅእ ማለት ኣይኮነን ብሓፈሻ ግን እቲ ክትውስኽ እቲ ከዓ ትውሲኻ ዝገዝአ ግዜ ዝበዝሐ ግዜ ስለዚ ቢትኮይን ክትገዛእ ትኽእል ኢኻ ዳይሬክትሊ በዓል ኮይን ቤዝ ክትጥቀም ትኽእል ኢኻ በዓል ክሪፕቶ.com ክትጥቀም ትኽእል ኢኻ ነዚኣ ግን ኣብ ኣይሳ እንተለሊኻ በዓል ማይክሮ ስትራቴጂ ኢኻ ቁርብ ክትገዝእ ትኽእል ወይ ከዓ ኮይን ንባዕሉ ኮይን ቤዝ ንባዕሉ 6% ወሲኹ ኣሎ ርአዮ ምክንያቱ ቢትኮይን ወሲኹ ስለ ዘሎ ማለት እዩ በዓል ማራ ግን ናብዚ ግዜ እዚ ኣይምደፈርኮን ነይረተን ማይንን ዝበሃላ still 18 ላይ is not bad ግን ኣታዊአን ቁርብ ክውሕድ ስለ ዝኾነ ካብ ሕጂ ማለት ቁርብ ሰንሲቲቭን ወይ ከዓ ክንቀፋ ይኽእላ እየን ዝብል ግምት ኣለኒ ማለት እዩ ስለዚ ናይ ኣይሳ ዝሓተትካኒ ኣይ ሆፕ ተመሊስልካ ኸውን ካብ ሎሚ ከዓ ክጅምሮ ትኽእል ኢኻ ኣነ ጀሚረ ኣለኹ ሕጂ ንባዕለይ እቲ ቢትኮይን ዝበሃል ወፍሪ ዋና ዘይብሉ ግን ብበዝሕ ሰብ ኣዋፊሩሉ ኣሎ ዋናስ የብሉን which is good ብኸምኡ decentralized ቆፃፃሪ ዘይብሉ ዝበሃል I think ርዲኢት ዘይብልኩም ኣይተዋፍሩ ትቢአንስ ስለምውፋር ኢልኩም ምውፋር ፅቡቕ ኣይኮነን ገንዘብ ኣለዎ ኢልካ ተዋፍር ታሊኻ ጌጋ እዩ ዳጋ ቁማር ትገብር ኣለኻ ማለት እዩ ኣርሰናል ትስዕር ኣላ ትብል ኣለኻ ማለት እዩ ብዝተካልእ መገዲ ስለዚ ብዛዕባ ቢትኮይን ክትመሃሩ ምስ ደልዩ ብዛዕባ ክሪፕቶ ካረንሲ ክትመሃሩ ምስ ደልዩ ሳሙኤል ዕቑባይ ስለ ዘሎ ያ ኮንታክት ነምበር ኣብ ታሕቲ ክገልፈሉ ንኽእል እየ ኣብኡ ከድኩም ተተማሂርኩም ሓጋዝ ክኸውን ይኽእል እዩ ማለት ንዓኹም ታንኪ ኣብ ስዊድን ኣየናይ ኢንቨስት ክትገብር ትኽእል ያ ኣብ ስዊድን እኳ ሓበሬታ ብዙሕ ግዜ ሂብና እቲ ትጥቀመሉ ብሮከር ክልተ ኣቫንዛ ክትጥቀሙ ትኽእሉ ኢኹም ኣቫንዛ እያ ትመፃለይ ቀልጢፋ
حنت خالا دنو سمان دارس عقوا بحفش شاغن زخونه بروكر كتقوموا تخليهم ابي ربعيني اب كنتقم نخل حدثت لكم بزحت مثلني لهم تحتهم هنا بزاف غزي نزراربو لا رستي ابي روب زلكم ابي روب يفلالي نبعلو بعد تريدنج تو انتو بعد ايترو كتقوموا خليهم كلهم يا نورنت على كاناي سويدن زبلكاني نورنت ويكا افانزا برين كاني نقع مثلا مساكن ازي سي جي سي كاني اوازا سي جي سي زي بزح غزي حاتيت كاني ام سي جي سي جرود كوربوريشن ايرا هون اللهو مالتناتو مصنعته واو to be honest ما سب حتى الجزء وسيخ الكاتون كات أي أبوي موافرت بزاف زرع زلخو تراي مالتي سي جي سي غير كيف زيادة سي جي سي زي كونوبولي نزي عايز حتى نازلو ما سحجي وسيخة 5% لا أبز على فوارق تصبغ وسيخة قد بتاع مقصتاي زلتي وصيتو أنا كم تكالي رأخوانا من تاتو كرايا تبلغلة بحافظ شاقل أي بتوصيتو تراي بزرع هوس بزح ستاي يكون 560 بس حزنا برس نات شعته تمليس الله إيماجين كم عين زجبر ستوك تخوينس بتاع من حماقي مالتي جن مصنعتي وصل كلنا of course صبوك أكل واخلي فيا ناي بيروب زلهم أبزلكم ماراثون بزح عينتي أي ناي إتي كنا ماراثون ديجيتال علىكم أبزي جير لك علىكم مارا إت سيمبول ناتو ماراي ماراثون حجي سخانة هوتيل نقلي خاطر زي لخا زي مارا تيكر سيمبول ماراثون ديجيتال هولدينج تبلا لابزي ماراثون ديجيتال هولدينج نبغى على 8 بس إحنا بري لابز وريد زلا جرمن زلنا تمهارو حدثت تحليكم كنت أمي تخفيلهم زي مهارة تمرت لهم يبي مسمتم هيكم حاجة خوني نعاهم حدثت تهونكم طلال لا مالتي ويمبرش توزي أبغى مهارة خوني مع 6 بالمقفى أنت زي كوين قلنا جرمن سكيلبل كابيتال كتكم تقوليهم بزح زي سيد تزرارنا لنا أبز وان بيتكوين مجزاء كميتريو I don't know I have no idea ناتات ناتجن هي بني رقم حديث فيديو تمليس كتتريا وتمليس كتتريا تطبق نيرو دولار كوست افريجين مقبار ترايتي زبلت وسيت كبلو زخل امبر ماسر ريسكي ات ماركت بحفشات عداغا زلو مالتي كان نايك انتاي كوينو تقدلالا نايك I don't know نايك وكا خندي قودي لاير اخوان ديا قل اتتقندي مستير ازين تكالات زي ام كبرات احوات انتاين سنسيتيفين مالت كم بعد تسلا كم بعد نايك كم بعد ماكدونالد نايك قدن زي نقبرهم ديسكريشنيري ويكا سيكليك على ستوكسينا نسوع عندي ስለዚህ ንስኻስ ማለት ሰብ ገንዘብ እንዳተሸገረ ከሎ ናይ ከይድ ናይ 200 ገዝእኒ ናይ 200 ክገዝኣሎም እንተዘይክኢሉ ሰብ ከዓ ዋጋ ናይ ስቶክ ጎደል እዩ ማለት እዩ ስለዚ ትቀንዲ ምክንያት ንሱ ከይኮነ ይተርፍኒ ሲክሊካል ስለዝኾነ እዚ ሰንሲቲቭ ወይ ከዓ ኢንተረስት ሬት ላዕሊ ኢንፍሌሽን ብሓፈሻ ላዕሊ ጠጠው እንተኢሉ ንሰን ዋጋን ክጎድል ናቹራሊ ወይ ከዓ ንሱ ምክንያቱ ናይ ግድን ኣህለፍቲ ነገራት ኣይኮነን ምግቢ ይኮነን مجمع أقول جنزب تزيب الكاس أنت هذا قبر نايك مجزئها خطو قارص لازم حسب يقارص لازلو واقع إنكو قد نايك قدني كال earning قال خاني روم خوني maybe نايك نيويورك ستوك اكسشينج 8% بس حاجة قولتنا على anyway لأنه أنا عسى أقولي لا weekly 229 نيرس مع سيزي لا تعسرة ورحالة كتش عسران سلستن يا سو نسينا انترست ريت صلوا غيرلو كيكون يتر مهنيات كعلك حدا اندحر يقول لي لا ابز عمت زي مالتي ابز عمت زي كله earning ويكات بتعم تحط ስለዝኾነ ናይ ግድን ክጎድል ይኽእል እዩ ናይ ዋው look at the market كله ريوا كلهم بانترست ريت ዝጽለዋ ተካላት ማለቲ قرب ትምህርቲ ክትወስዱ ካብዚ ኣክብራት حوات እዚያ ሳውንድ ክላውድ ትበሃል ሓንቲ ግዜ ሳውንድ ክላውድ ስለሰምዕ ዝበዝሕ ሰብ ኣዋፊርላ ነይሩ ኣብዚ ግዜ ዘርእይዎ ብጣዕሚ ጎዲሉ دي سكورب بزح هايب انت هالي وسكورب كنت نقول لنا مالتي عرفت نوافرولس ازاني انا طري نوافر الامبر بزح عليه غير له 5% تبحث زي وسيخ قال لنا سلاخهم لنا طري نوافر كم زي بالنيجر لنا اي ام دي تمريسات لكم على اوف كورس كاب 220 وريد الله 160 سناتي تارجت نير ذكروا تخنكم ابدي قدم زنوركم سوبر مايكرو ساعه 100 لا سوزين ب يا انترست ريت كصلوا زغلات كالات تباهيلن زوعين مالتي
ماركت بلاد كيو سباي كازي اس ام 500 مالتني شي وسي كله ريو واو ريو زي دانجرس زبلنا زلو حجي كاب علت كندي جميروس حانت سومون كلتا سومون ثلاثة سومون أربعة سومون كاب كل سومونات حانت سومون تراي غودولو مسيا مالتي every week positive week أونتاوي وصيد كتنس تأمري هذا كلتا ثلاثة أربعة خمسة شديشة شوعة شمونت تسعة عسرت ثلاثة سومونات كعرفة positive أونتاوي مالتي مقصد زركبه ሕጂ ከምዚ ክመፅእ ከሎ ብሓፂር ግዜ ኣዝዩ ተነቃፊ ክኸውን ይኽእል እዩ ስለዚ ጥንቅቕ ምባል ኣዝዩ ኣገዳሲ እዩ ዳይቨርሲፋይ ንምግባር ንምባል ኢለ ኣይ ብርሃነ ቢትኮይን ክሳብ ክንደይ እዩ እፅዋና ዘይብሉ ከም ሓደገኛ ዶ ኣይኮነን ዲሰንትራላይዝድ ካብ ቁፅፅር ወፃኢ ከም ዝበልኮ ድሓን ናይ በዓል ቢትኮይን ናብ ምሳብ ከድኩም ተተማሂርኩም ሓጋዚ ክኸውን እዩ ኣሕዋት which is the best investment in Switzerland ንኩሉ ሓፈሻዊ ሓበሬታ እዩ ብሮከር ወይ ከዓ تجزء تشتغل تخيل كأنت الكاني بعد تريدين توانتو بعد الإطار تصبغي تي وفري تجبره ستوكس نزار تحلي خالدن نقول يسمع عليه حسابات يزهو بدل خبزه بدل حسابات مالتي سباي يا صبغتي حساب زي كل جزء أنا زبلكم كبرات حوات زي أبز توافيركم مس إيكونومي أخذلكم أتمخصبوا خمس دل يكونن ويكون بعد إنفيديا 700 أبوش تحت عامة قال أي فتن أي كجات مني بحث الشغل حمش مئة عبيتي تكالا سلزلو استتقال لي أبز توافيرك حديد دارجع قسين كاختكم تخليها بزي زغون الشجر مالتي لذي صبغت ريكومنديشن كبر حاونا كل بريسك هابو زو سد لعل زبلاتو سباي مالت باي زو سباي مالتي هابي امريكا متوافر اس ام 500 مالتي ناتا تيكر سيمبل تايز سباي ويكا كيو كل بريسك توصل تريدهم كابناي تكنولوجي واو توسخ على مثلا حدي توسخ على حدي تملس على زي كيو كان اي تكنولوجي بعد تسلا بعد انفيديا زحقف 100 عبيت تكالات كل بوزيتيف ملس على حدي هندبت بعد امازون كم زبالكم 15 فرق ساعات كل اللي بلي على الكبابي ريديت الامو ريديت هيوافرني لكم ني خم مجمري اي بي او مساعته اني يوافرلني ريديت بزح اتاو خلوم دي يوسخن الله 5 بصحين يروح جه 40 شوعتن الله صابت غزي كل اللي بلالو ግን سنسيتيفي حجي اي بي او زاتو كا انشال بابليك اوفرين زاتو مالتي ودي باي اي ام دي AMD yes semiconductor مجزاكم حق خزارة خوين semiconductor you cannot go wrong كل مالتي Nvidia AMD مجزاكم فلان إنتون سانتو ذات لي AMD Nvidia Intel زي تايوان semiconductor كله أزي صبغي مال صبغ مسأي الله إلى زعمنا لا أنا مستناي artificial intelligence في لايس هذا GPU and CPU سلزلة مالتي of course يك على كشجرنا هذا نزحنا أبزخ بعد كاردانو كوسموس ياسمي كميترين برهين أنا ناي ستوك ماركت يزمهر أحوات ناي كريبتو نتلليهم حسابات كبوكم خليا جن تي اكسبرتايز جوفرنس سامي العقبة كيركم تتمهيركم صبغي أبزي كم ناتي جيرو ستوك ماركت كمهركم زخل سبالو إلى أمني كم ناي كريبتو كارنسي كم ناي سامي جيرو زمهركم سبالو إلى أمني كبانا ما تكفلت سبنا سلازي ملو رديت كبترليهم زخونة جيجا حبيت هاوكم يدلني أنا ولا حنتي سايزي بالله سلازي أبو خيركم تتمهيركم صبغي بحث الشغل يا أتن عبيت كالات بعد سولانا بعد ما استودرتين كاردانو إيثريوم سولانا زبهرات كالات of course ننا تكستايس لازلو ياسمي ناتن حسابات بوزح كذا كايك إني مالتي دي باي ام دي أو 168 to be honest دولار كوست أفريجين مجبوركم مالت حجي كوم دابل كلا زيت جزء أخذ لنا تقني خان غول جزء إكلني جن is good opportunity مي إسمه سوسان في الليلة نيراب زحلفة سلزي يا ناي سمي كوندكتر مجزء أكو كم زبور كوزي نيشتي تسألوا غير لوتي interest rate ملوزة نمبر مالت مي سوسان شو مونتن جزء إترايت أتوقف بزي كونس دولار كوست أفريج جبر مالت جودل خالي عملت مي سوسان توريد شو خال جزء 250 جزء نقولكو دي سي أو كدولار كوست أفريجين بأفريج دا جبركو خيلي مالت إمبر عملت 100 شحن تحلينس 100 شحن كله عم يتنصن شو مونتن كله كومبتين ميدا فور كنيرة بحرف شاغنية Palantir yes a Palantir one of the best Palantir
Yeah, Palantir 23 على بز ግዜ እዚ you can go up to 80 in 5 years. 4x 5x 10x ገበር ትኽእል እያ እዚኣ ብሓሙሽተ ዕፅፊ ገለ ክትከይድ ትኽእሎታት ኣለዋ ኣብ ዝመፅእ ዘሎ ዓመታት ፅቡቅ ቴክኖሎጂ ስለ ዘለዎ ማለት እዩ Bro, at the beginning, you told us about money market fund assets. Is it possible to save also scalable Germany money market fund assets? أبع البوند خطوافر تخليها نوعهم كيف تحتهم تخليها رجعنا يكون كنا scalable capital وكا بحفش زبزح بروكرز جن زبزح بروكرز كان بعل لما عندي بروكر كفيته مثل روبين هود حجي لومي أو أنت قميت كاس 5% كن هذا كان خينا لهم الجنزة أنت قميته مالتي uninvested اسكاري لكم روبين هود uninvested يا أبزح حجي له نعمت كريل كاخلي كريل كاخلي بزي uninvested صبغتي باي ذا واي رسيعة صحيح أبزح حجي انتهي لتحفة روبين هود uninvested cash rate إلى تحفة ريوب انتهي مسي interest rate is earned and eligible uninvested cash sourced from individual investment categories أبزي حرمت بحموش يورو أبزي جديد زين ريوب كبابي 5% بس يحلو مالتي trading 212 uninvested 5 سنة تبخل تبلنا على رأي وبزي 5 سنة تبخل الته تعمري ما مع توقف لها مالتي which is amazing 5 سنة تبخل تبلنا مع عالته زي كونس نايت عمت سب مقاطي لومس مع توقف لها مالتي واحد جنزبنا بقول سلازي أو جنزبنا بمقامات رأيك بابا 5% نقبره له نخلينا I think that's what I would do at the moment مالتي قالك فالكابت جنزبي أبز خوف رخلي 5% تراي كرخبور للزقل أنت خوينا it's amazing it's great مالتي كاب بانك زعمته أو تي أبو قبر لخليه جن استوافر لزلهم يهوب يما يهوبون ناتكم مسمعك كتوصلوا مهنياتو نيروبين هود نايزي أري إلا له زي أنت جيرن جن competition ود درس لزوان تم كلا كأيهوب له ناي جدا مالتي so I hope نتيجة الكاتبون so بانك تقوميتكم مسيا بانك زي كونس أنت تبع أبتي بروكرج تقوميتكم يهوب له scalable capital كأخت حتى متخليها ካልእ ሕቶ ሰላም ብርሂን እቶም ዝጅምሩ ዘለዉ ዝበልካዮም 200 ከፊሎም ዝመሃሩ ክንደይ ግዜ ይመሃሩ ድሌት ግዜ ኣለዎ ድዩ ወይስ ክሳብ ዝርድኦም እየ ፖይንት ኢዝ ጀስት ኩሉ ሰብ ብምሉእ ክርድኦም እሞ ንደቅኹም ድዩ ንኣሕዋትኩም ድዩ ሽዑስኩም ከዓ ፍልጠት ክትህቡ ተባሂሉ እዩ እምበር ኣነ ኩሉ ግዜ ቅፅል ማለት ኣይኮነ እዩ እዚኣ ትምህርቲ ጀሚረ ኣለኹ እዚኣ ምስ ወዳእኩም ከቋርፃ ኢለ ይሓስብ ኣነ ኣብዚ ዩቲብ ዝበዝሐ ሰብ ክመሃር መተን ማለት እዩ So yeah, 200 نقدر نكون 200 بكونتاكت بترخبنا تخلي خاطر تليفون أبزخ قرفلك ويك قرفلك أو عند برهان ثلاث كتاب زر داكم 100 500 تذكر داكم حتى الناس اللي وصلت زخنا كنت مع التماهير مالو كنت قال لك ابسكيلبل كابيتال كنت نتوش دي شبلنا له مايك ماكله ثانك يو سو ماتش ماكله حونا سلازي ابسكيلبل كابيتال كنت نتوش دي شنو بعلو مزحي وحد ايكونن كنت نتوش دي شزبك هذا ترخيكا ግን ተገደሰካ ኣብ ትሬዲንግ ቱ ዋን ዘይ ተቐምጦ ኣብ ትሬዲንግ ቱ ዋን ተቐሚጥካስ ልዕሊ ገንዘብ ክትረክበሉ ትኽእል ኢኻ ክሳብ 5% ዕፅፍናቱ ማለት ኤግዛክት ዕፅፊ ስለዚ ካብ በዓል ስኬለብል ካፒታል ምቕማጥ ናብ በዓል ትሬዲንግ ቱ ዋን ምቕማጥ ክበፅካ ይኽእል እዩ how to know stock undervalued or overvalued ብዙሕ መፅናዕቲ ናይ ፋንዳሜንታል የድልየካ እዩ بحفشة تي زبز حجزية زتقاملو كبردي حصر زلو PE ratio يكا price to earning ratio إلو تباهي للزواع تحت أسرع تقوينو صبق إلهم بلغة مالتي شير قولكم نعبنت ياهو فاينانس إلكم انتخيلكم أمزي تعال الناس كجوجل الفابت مالتي ناي الفابت حجيب زي ناي بي روشناتو ابز اسران شوعاتني لنا له نري انت حلينا اسران شوعاتني لنا له ناي الفابت ناي في او وي كان اي سباي مالتي اس بي واي تبلاغ انت ريغا بي روش حجيناتو اسران شدشان على سلازي تحت اسران شدشان تقوينو اندر فاليد كتب له تخلي خلي على 26 تاو كاونا بقول كاب تكال نبتكال اوف كورس يفلالي ابو تراي يكون سابوز نغات ابغمت كاتو خيلي مالتي
امازون حجي كبابي 64 ኣሎ ምክንያቱ ሞ ኣብ ናይ ቴክኖሎጂ ስለ ዝኾኑ መታን ተርእና ኢኻ ኦፍ ኮርስ ብኡ መጠን ምስ ጉግል ከተወዳድሮ ትኽእል ኢኻ ናቱ ክንደይ ኣሎ ፒኢ ሬሽዮ 35 ይብለና ኣሎ ስለዚ እዚኣ ትከብር ካብ ጉግልስ መታ ወይ ካብ ፌስቡክ ትከብር ክትብል ትኽእል ኢኻ በዚኣ ጥራይ ግን ኦፍ ኮርስ ብዙሕ ትምህርቲ ሂበ ስለ ዘለኹ ኣብቲ ናቱ ስታቲስቲክስ ኬድካ ነዚ ፕራይስ ቱ ኤርኒንግ ጥራይ ዘይኮነ ማለት እቲ ናይ ፎርዋርድ ክንደይ ኣሎ እቲ ናይ ትሬይሊንግ ወይ ከዓ ዝሓለፈ 14 ክንደይ ነይሩ ፕራይስ ቱ ቡክ ኣለና ብዚ መፅናዕቲ ዘድልየና ስለዚ እዚኦም ኩሎም መፅናዕቲ ተወሲድካ ኣሎም ዓይነት 10 ዓይነት ትከብር ክትፈልጦ ትኽእል ኢኻ ብሓፈሻ ግን ንኣብነት ናይ ፔይፓል ፔይፓል እንተሪኢኻ ሕጂ ብዚ 17 ኣንደር ቫሊድ እያ ደፍነትሊ 100% ኣንደር ቫሊድ እያ ፔይፓል ማለት እዩ ወይ ከዓ አሊባባ ካብተን ፅቡቅ ገለ ዝፈልጠን ኣንደር ቫሊድ ዝብለን ኣነ ማለት እዩ እዚ ሕጂ ለና 13 ከም ዝበልክዎ ግን ኣብቲ ዝመፅእ ዘሎ ዓይነት ሴክተር ኢንዱስትሪ ኣፅኒዕካ ኢንቨስት ገብሮ ፕላስ ኣብይ ዓዲ ከም ዘሎ እቲ አሊባባ ሕጂ እንታይ ብዚ ግዜ እዚ ቻይና እንታይ ጋጥም ኣሎ ካልእ ተወሳኺ ሓሳባት ምፍላጥ ኣዝዩ ኣገዳሲ ይኸውን ማለት እዩ ኦኬ ሰላም ብና ኣብቲ ናይ ክሬት ፓይስ ዘለው ሰብ ኣብ ሓደ ትካል ከነውፅኦ ከመይ ጌርና ነውፅኦ ኦኬ دحنا بكتر خلي كولا خفتني كبرها أبزين بري أب تناي كلاس كنهب كلنا حتى إنه ما أبز مزلونا كم يجي كاتجز شيء تنصب جينا في المهارة أبز بجير خلي كفتني Thanks a lot, Brian. Thank you. So thank you so much. I think أخذنا هوني صفحة like زي قبلكم like قبروا share زي قبلكم share قبروا لهم أب كتعلي maybe hopefully ربع جزء ترغيبات وساخي كلاس قبلكم فتني حتى تعليكم أبتناي comment section كتصعفوا لي تقول لي تقول لكم كأداء لكم كمان في لايت أسي قال لك حد كان سنة كمالتي كصفحة جيم سايب مسمعكم بالبنا مسكونكم سنة كنا كوخونا لكم يمنا سنة